ደመናታት ኩሉ ተዘይተረኣየ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋው ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ከመይ ሓዲርኩም? ኣነ ሓውኹም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን። ንጎ ንጎ ድፍኖ ናይ መዓልቲ ቃል ዝብል ፕሮግራምና ንመዓልቲ ተዓጢቕና እንመላለሰሉ፣ ንመዓልቲ ሓሳብና ቃኒና እንነብረሉ ናይ ብርሃን ቃል ንካፈለሉ ፕሮግራምና እዩ። ኢየሱስ ንዘለኣለም ጎይታ እዩ። ንኹለን መዓልታትና ኣብ እንሪኦ ኣይንነብረንን ኢና፣ ኣብቲ እንኣምኖ ናይ እግዚኣብሔር ቃል ኣብኡ ደው ኢልና ኢና ንነብረን። ቃል ዘለዎ ሰብ ኣይወድቕን እዩ። ቃል ዘለዎ ኩሉ ግዜ ምስክርነት ኣለዎ። ኢየሱስ ንዘለኣለም ስሙ ይባረኽ። ምኽንያቱ ናይ እግዚኣብሔር ቃል ተፈቲኑ ዝሓለፈ ቃል እዩ። ክብሪ ንእግዚኣብሔር ኣምላኽ ይኹን። ስለዚ ሎሚ ድማ ካብ ናይ ብርሃን ቃል ክንካፈል ኢና። ነዚ መዓልቲ ዝኸውን ንካፈሎ ቃል ኣብ ቅድሚ ከኣልነት ኣምላኽ ብፍጽምና ምምልላስ ዝብል እዩ። ኣብ ቅድሚ ከኣልነት ኣምላኽ ብፍጽምና ምምልላስ። መዓስ? ኩሉ ግዜ። ኢየሱስ ንዘለኣለም ጎይታ እዩ። መጽሓፍ ቅዱስ ኣብ ዘፍጥረት ምዕራፍ 17 ከም ዝብል ቃል ኣሎ። ኣብርሃም ወዲ 99 ዓመት ምስ ኮነ እግዚኣብሔር ተራእዮ። ኣነ እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ፣ ፍጹም ከኣ ኩን። ኪዳነይ ኣብ መንጎይን ኣብ መንጎኻን ከቕውም እየ፣ ኣዝየ እውን ከብዝሐካ እየ ድማ በሎ። ኣብራም ከኣ ብገጹ ተደፍአ፣ ኣምላኽ ድማ ከምዚ ኢሉ ተዛረቦ፣ እንሆ ኣነስ ኪዳነይ ምሳኻ እዩ፣ ንስኻ ኣቦ ብዙሓት ህዝብታት ክትከውን ኢኻ። ኣቦ ብዙሓት ህዝብታት ገይረካ እየ እሞ፣ ኣብርሃም ደኣ እምበር ደጊም ስምካ ኣብራም ኣይጽዋዕን እዩ እንዳበለ ብዙሕ እቲ ተስፋ ክዛረቦ ከሎ ንርኢ። ኢየሱስ ክርስቶስ ንዘለኣለም ጎይታ እዩ። ኣብዚ ጽሑፍ ዘገርም ነገር ኣሎ። ኣምላኽ ንኣብርሃም ዝሃቦ ተስፋ ኣብ ኣብርሃም ተወኪሉ ዘይኮነ፣ ካብ ኣብርሃም ጀሚሩ ዘይኮነ፣ ካብ ከኣልነቱ ጀሚሩ እዩ ንኣብርሃም ተስፋ ሂብዎ። እግዚኣብሔር ኩሉ ግዜ ተስፋ ክህብ ከሎ፣ እግዚኣብሔር ኩሉ ግዜ ራእይ ክህብ ከሎ፣ እግዚኣብሔር ኩሉ ግዜ ከምዚ ክገብር እየ ክብል ከሎ፣ ካብ ናቱ ከኣልነት ተበጊሱ እዩ ዝበካ። ኢየሱስ ንዘለኣለም ጎይታ እዩ። ስለዚ ነቲ ካብ ኣምላኽ ዝሰማዕካዮ ኣብ ፍጻመ ክበጽሕ ትደሊ እንድሕር ኮንካ፣ ነቲ ካብ እግዚኣብሔር ዝሰማዕካዮ ኣካል ክለብስ ትደሊ እንድሕር ኮንካ፣ ንርእስኻ እንዳራእካ፣ ንኹነታት እንዳራእካ፣ ነቲ ናይ እግዚኣብሔር ድምፂ ኣካል ከተልብሶ ኣይከኣልን እዩ። ንምንታይ ተደኣ ኢልኩምኒ ኣሕዋተይ፣ እግዚኣብሔር ካብ ከኣልነቱ ተበጊሱ ዝሃበካ ተስፋ ብከኣልነትካ ተበጊስካ ኣካል ከተልብሶ it's impossible፣ ኣይከውንን እዩ። ስለዚ ኩሉ ግዜ ነቲ ካብ እግዚኣብሔር ዝሰማዕናዮ ተስፋ፣ ነቲ ካብ እግዚኣብሔር ዝሰማዕናዮ ቃል ትንቢት፣ ነቲ ካብ እግዚኣብሔር ዝሰማዕናዮ መጻኢና ኣብ ህይወትና ኣካል ዘልብሶ ኣብ ቅድሚ ናይ እግዚኣብሔር ከኣልነት ብዘይ ምቁራጽ ብፍጽምና ምምልላስ እዩ። ብፍጽምና ምምልላስ እንታይ ማለትካ እዩ እንድሕር ኢልኩምኒ፣ ኣብ ቅድሚ ከኣልነቱ ጥራሕ ኩሉ ግዜ ብእምነት ደው ምባል። ካብ ኣብ ቅድሚ ከኣልነቱ ከይወጻኻ ኩሉ ግዜ ኣብ ቅድሚ ከኣልነቱ ክትርከብ ከለኻ ማለት እዩ። ምኽንያቱ ኣብ ህይወትና ዝመፁ ድምፅታት፣ ኣብ ህይወትና ዝመፁ ማዕበላት ኣብ ቅድሚኦም ደው ከብሉና እዮም ዝደልዩ። ካብቲ ኣብ ቅድሚ ከኣልነቱ ደው ክንብል ዝተጸዋዕናሉ ኣምላኽ ፎኩስና ወሲዶም ወይ ኣብ ቅድሚ ገዛእ ርእስና ወይ ኣብ ቅድሚ ሰብ ወይ ኣብ ቅድሚ ዝኾነ ነገር ከም እንውከልን ከም እንመላለስን እዮም ዝገብሩና። ኣብርሃም እዚ ድምፂ እዚ ቅድሚ ምምፅኡ ኣብ ቅድሚ ምዕራፍ 17 ክልተ ምዕራፍ እንድሕር ተመሊስኩም ኣብ ምዕራፍ 15 ኣብርሃም ኣነ ዋልታኻ እየ፣ ከብዝሐካ እየ፣ ዓስብኻ ድማ ብዙሕ ክገብሮ እየ፣ ከምዝን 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 ኢሉ ድማ እግዚኣብሔር ተተስፋ ክህቦ ከሎ ንርኢ። ኣብርሃም ድማ ንኣምላኽ ኣመኖ፣ ንጽድቂ ኮይኑ ከኣ ተቖጸረሉ ይብል መጽሓፍ ቅዱስ። ነገር ግን ልክዕ እዚ ተስፋ እዚ ተቐቢሉ ኣብርሃም እግዚኣብሔር ተገሊጹሉ፣ እዚ ግሩም ዝኾነ ተስፋ፣ ካብ ኣእምሮ ሰብ ንላዕሊ ዝኾነ ተስፋ፣ እቲ መሲህ ዘለዎ ተስፋ ተቐቢሉ፣ ኣብ ምዕራፍ 16 ግን ልክዕ ካብዚ ድምፂ እዚ ምስ ወፀ ካልእ ድምፂ ተቐቢልዎ። ርእዩ ኣሕዋት፣ ካብ እግዚኣብሔር እዩ ድምፂ ሰሚዑ። ኣብርሃም እዚ ድምፂ እዚ ክሰምዖ ከሎ እንታይ ኢሉ እዩ ንኣምላኽ መሊሱሉ? "እንታይ እሞ ክትገብረለይ ኢኻ? ኣነስ ውሉድ እኳ የብለይን። እቲ ኣልኣዛር ናተይ ዕሱብ እሱ እዩ ክወርሰኒ" ኢልዎ ንኣምላኽ። ንምንታይ እዩ ከምኡ ኢሉ ንኣምላኽ ዝዛረቦ ዘሎ? ኣብርሃም ብናቹራል ካብቲ ናቱ ዘሎ ማንነት ተበጊሱ እዩ ንህይወቱ ዝሪኣ ዘሎ። ከም ሰብ እንድሕር ንኹነታቱ ርኢኻዮ፣ ኣብርሃም ዝተዛረቦ ዘረባ ኢኻ ትዛረብ። ኣምላኽ ድማ ካብ ከኣልነቱ ተበጊሱ ንኣብርሃም እንታይ ኢልዎ? "ኖ፣ ኖ" ኢልዎ። "ኣልኣዛር ኣይወርሰካን" ኢልዎ። "ካብ ከስዓኻ ድወፀ እዩ ዝወርሰካ" ኢልዎ። ኢየሱስ ንዘለኣለም ጎይታ እዩ። እዚ ኣነ ዝበካ ዘለኹ ተስፋ ካብታ ተፍቅራ ሰበይትኻ ሳራይ ካብኣ እዩ ክውለድ እዩ ዝብሎ ዘሎ እግዚኣብሔር፣ ንይስሐቅ ማለት እዩ። ክብሪ ንኣምላኽ ይኹን። ቀጺሉ ሽዑ ኣብርሃም እዚ ኩሉ ካብ ኣምላኽ ድምፂ ሰሚዑ እግዚኣብሔር ካባኻ ክውለድ እዩ ዘርኢ እንዳበሎ ምስ ወረደ ሳራይ ካልእ ድምፂ ሒዛ ጸኒሓቶ። ኣብ ምዕራፍ 16 ርእይዎ። ሳራይ ሰበይቲ ኣብርሃም ከኣ ውሉድ ኣይወለደትን ነበረት። ኣጋር እትበሃል ግብፃዊት ግዝእቲ ድማ ነበረታ። ሳራይ ከኣ ንኣብርሃም፣ "እንሆ ኣነ ከይወልድ እግዚኣብሔር ዓጺኒ እዩ፣ ምናልባሽ ብኣኣ እንተ ተፋሪኻ በጃኻ ናብዛ ግዝእተይ እቶ" በለቶ። ኣብርሃም ድማ ንቃል ሳራይ ሰምዐ። ሉክ ኣሕዋት፣ ኣብርሃም ብድምፂ ኣምላኽ ዝጀመሮ ጉዕዞ ኣብ ፍርቂ ግን ካልእ ድምፂ እትይሉ፣ ናይ ሳራይ ድምፂ ተቐቢሉ። ኢየሱስ ንዘለኣለም ጎይታ እዩ። ናይ ሳራይ ድምፂ ተቐቢሉ ድማ ነቲ ናይ ሳራይ ድምፂ ኸ እንታይ እዩ ዝብል ነይሩ እንድሕር ኢልኩምኒ፣ "ኣነ ማህፀነይ ዕፁው እዩ፣ ምናልባሽ እዚ ኣምላኽ ዝብለካ ዘሎ ብሳራይ ብኣጋር ገይሩ ከፍሬካ ደሊ ኸይኮን" ኢላ ኣሚናቶ። ኣብርሃም ድማ ኣብ ክንዲ ኣብ ቅድሚ ከኣልነት እግዚኣብሔር ብፍጽምና ደው ዝብል፣ ካብ ኣብ ቅድሚ ከኣልነቱ ወፂኡ ኣብ ቅድሚ ሳራይ ተመላሊሱ። Which means ንሳራይ ሓቃ ክትከውን ትኽእል እያ ኢሉ ተቐቢልዋ። ልክዕ ንሳራይ ምስ ተቐበላ ድማ ናብ ኣጋር ኣትዩ። ንነዊሕ ግዜ ድምፂ እግዚኣብሔር ሽዑ ጠፊኻ። ኣሕዋት ረእዩ፣ ኩሉ ግዜ ኣብ ህይወትና፣ ኩሉ ግዜ ኣብ ጉዕዞና፣ ኩሉ ግዜ ብፍላይ እግዚኣብሔር ራእይ እንተ ደኣ ሂብኩም፣ ኣምላኽ ዝሃበኩም ራእይ እንተ ደኣ ኣስተውዒልኩምሉ፣ ነቲ ራእቲ ድማ ጉዕዞ ጀሚርኩም እንተ ደኣ ኣለኹም ኮንኩም፣ ኣብቲ ጉዕዞ እቲ ብዙሕ ነገር ዘጋጥም ነገራት ኣሎ። ካብቲ ሓደ ኣብቲ ጉዕዞ ዘጋጥም ከኣ እንታይ እንድሕር ኢልኩምኒ፣ እቲ ጉዳይ ከም ዘይከውን ኣምሲሎም ኣቕጣጫኻ ዘለውጡኻ ድምፅታት ኣብ ማእከል ይመፁ እዮም። ነዞም ኩሎም ድምፅታት ግን ክትጥሕሶም ኣለካ፣ ክትሰግሮም ኣለካ። ብኸመይ ዓይነት መገዲ ኢኻ ትሰግሮም እንድሕር ኢልኩምኒ፣ ኩሉ ግዜ ኣብቲ ባዶ ዝስምዐካ፣ ኣብቲ ነገር ተወዲኡ ዝመስለካ፣ ኣብቲ ተስፋ ዘይብሉ ዝመስለካ፣ ኩሉ ዝኽእል ኣምላኸ ኣጀሚሩኒ ብምባል ንኸኣልነቱ ኣሚንካ ኣብቲ ዘይከኣለካ ዝመስል ስፍራ ደው ምባል የድልየካ። That's why እግዚኣብሔር ንኣብርሃም ተገሊጹ እንታይ ኢልዎ? ኣብርሃም ኢልዎ። ኣነ ኣብርሃም ኢሉ እግዚኣብሔር ተራእዮ፣ "ኣነ እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ፣ ፍጹም ከኣ ኩን" ኢልዎ። ኣብ ቅድመይ ተመላለስ ጥራሕ ከ ኣይኮነን ኢልዎ። ኣብ ቅድመይ ምምልላስካስ ፍጽምና ይሃልዎ። ኩሉ ግዜ ኮንቲኒወስሊ እመኖ ንኸኣልነተይ። ነቲ ዝበልኩኻ ክገብር ዝኽእል ኣምላኽ ምዃነይ እመነኒ። ስለዚ እተኣምነኒ እንድሕር ኮንካ ኣብ ቅድሚ ካልእ ድምፂ ምምልላስ ኣቋርጾ። ሎሚ መልእኽቲ ኣለኒ ብሩኻት። እቲ ንኣምላኽ ኣሚንኩም ዝጀመርኩሞ ጎደና፣ ሕጂ ግን ካልኦት ድምፂ እንዳመፁ ኣብ ቅድሚኦም ደው ከም ትብሉ ክገብሩኹም ዝደልዩ ዘለዉ፣ ሎሚ ንጸግዎም። ዘጀመረኩም ኣምላኽ እዩ። ንኸኣልነቱ ሎሚ እውን ከም ቀደምኩም እመንዎ። ንሱ ትማልን ሎምን ንዘለኣለም ያው እዩ። ትማሊ ከኣሊ፣ ሎሚ ከኣሊ፣ ጽባሕ ከኣሊ። እቲ ዘለኹ እየ ዘለኹ ዝብል ጀሆቫ፣ ኩሉ ዝኽእል ኦልማይቲ ጋድ፣ ሎሚ እውን ንኸኣልነቱ እመን እዮ። ሎሚ እውን ንኸኣልነቱ እመኖ። ኣብ ቅድሚ ከኣልነቱ ብፍጽምና ደው ብምባልካ ከኣልነት እግዚኣብሔር ኣብ ህይወትካ ብሓይሊ ክረአ እዩ። ስለዚ ሎማዓንቲ መልእኽተይ ኣብ ቅድሚ ከኣልነቱ ደው ንበል። እግዚኣብሔር ነቲ ዝበለና ክገብሮ እዩ። መጽሓፍ ክዛረብ ከሎ "ኣዒንተይ ናብ ኣኽራን ኣልዓልኩ፣ ረድኤተይ ካበይ እዩ ዝመጸኒ?" ኢሉ። ኣዒንቱ ንምንታይ ናብ ኣኽራን ኣልዒሉ? ንምንታይ ናብ ኣኽራን ጠሚቱ እንድሕር ኢልኩምኒ፣ ክረድኡኒ ይኽእሉ ኢሎም ዝሓሰቦም ስለ ዝነበረ እዩ። That's why መጽሓፍ ቅዱስ "ኣኽራን ዘይጠቅም ድምፂ ሃቡና" ኢሉ። ርኢኹም ኣሕዋት፣ ካብ ኣብ ቅድሚኡ ምምልላስ ወፂና ኣብ ቅድሚ ካልኦት ይረድኡና እዮም ኢልና ሓሲብና ደው እንድሕር ኢልና፣ እመኑኒ ዘይጠቅም ድምፂ እዮም ክቡና። ዝጠቅም ድምፂ ዝህብ ከኣልነት እግዚኣብሔር እዩ። ኣብ ቅድሚ ከኣልነቱ ይሰማዓና ኣይሰማዓና ኩሉ ግዜ ከኣልነቱ ኣሚንና ደው ንበል። ኣምላኽ ሰማይ ድማ ከሳግረና እዩ። ሻሎም። ደመናታት ኩሉ ተዘይትርኣይ ንፋሱን ፈጺሙ እንተዘየለህ ነዚ ጎዳ ጉዳይዋ ማይ ክመልኦ እዩ ኣብ ቅድሚ።